ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሳልሳይ መድረኹ ረጊጹ ዝርከብ ቮልታ ቡርጎስ ሓሙስ 4 ነሓሰ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 156 ኪሎ ሜተር ርሕቀት ዝሸፈነ ውድድር እዮም ኣካይዶም። ትማሊ ኣብ ዝተኻየደት ካልኣይቲ መድረኽ ኣብ ኣጋ ምዝዛም እቲ ውድድር ብዘጋጠመ ሓደጋ መውደቕቲ ሸሞንተ ተቐዳደምቲ ካብዚ ውድድር ወጻኢ ኮይኖም እዮም። ካብቲ መውደቕቲ ዝደሓኑ ኤርትራውያን ተቐዳደምቲ መርሃዊ ቅዱስን ኣማኑኤል ገብረእግዚኣብሄርን ድማ መበል 51 ከምኡውን መበል 86 ደረጃ ሒዞም ውድድሮም ምዝዛሞም ዝፍለጥ እዩ። ንሳልሳይ መድረኽ ቮልታ ቡርጎስ ፈረንሳዊ ኣባል AG2R ባስቲያን ትሮንቾኒ ንውድድሩ ብ3 ሰዓትን 42 ደቂቕን 17 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ፓቨል ሲቪኮቭ ካብ ዕዉት ግዜ ከይከሰረ ካልኣይ፣ ስጳኛዊ ኣሌኻንድሮ ቫልቨርደ ድማ ብ28 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ቻምፕዮን ኤርትራ ኦሎምፒካዊ መርሃዊ ቅዱስ ካብ ዕዉት ትሮንቾን ብ5 ደቂቕን 17 ካልኢትን ድሒሩ መበል 53 ደረጃ፣ ኦሎምፒካዊ ኣማኑኤል ገብረእግዚኣብሄር ድማ ካብ ዕዉት ብ14 ደቂቕን 25 ካልኢትን ድሒሩ መበል 79 ደረጃ ሒዙ ውድድሩ ዛዚሙ። ዕዉት ሳልሳይ መድረኽ ትሮንቾን ኣብ ቮልታ ቡርጎስ ናይ መድረኽ ዓወት ዘመዝገበ 10ይ ፈረንሳዊ ኮይኑ ኣሎ። ወዲ 20 ዓመት ትሮንቾን ድሕሪ 2000 ዓመተ ምህረት ኣብ ቮልታ ቡርጎስ ናይ ፈለማ ዓወት ዘመዝገበ ብዕድመ ዝነኣሰ ተቐዳዳማይ እውን እዩ። ካብዚ ብተወሳኺ ትሮንቾን ኣብዚ ዓመተ ስፖርት መበል 64 ፈረንሳዊ ናይ መድረኽ ዓወት ዘመዝገበ ተቐዳዳማይ ኮይኑ ኣሎ። በዚ መሰረት ብውህሉል ግዜ ኣባል ኢኒዮስ ፈረንሳዊ ፓቨል ሲቪኮቭ ብ11 ሰዓትን 14 ደቂቕን 36 ካልኢታትን ሓድሽ መራሒ ቮልታ ቡርጎስ ኮይኑ ኣሎ። ኮሎምቢያዊ ሳንቲያጎ ቡትራጎ ብ23 ካልኢታት ድሒሩ ካልኣይ፣ ሩበን ገሬሮ ድማ ብ26 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ቻምፕዮን ኤርትራ ኦሎምፒካዊ መርሃዊ ቅዱስ ካብ መራሒ ፓቨል ሲቪኮቭ ብ6 ደቂቕን 2 ካልኢትን ድሒሩ መበል 50 ደረጃ፣ ኣማኑኤል ገብረእግዚኣብሄር ድማ ካብ መራሒ ብ31 ደቂቕን 51 ካልኢትን ድሒሩ መበል 103 ደረጃ ሒዙ ኣሎ። ኣብ ናይ ነጥቢ ሩበን ገሬሮ ብ44 ነጥቢ ቀዳማይ፣ ሳንቲያጎ ቡትራጎ ብ34 ነጥቢ ካልኣይ፣ ባስቲያን ትሮንቾን ድማ ብ32 ነጥቢ ሳልሳይ ደረጃ ሒዙ ኣሎ። ቼክ ሪፓብሊካዊ ቮቴች ሬፓ ብ34 ነጥቢ ኣንበሳ ዓቐብ ቮልታ ቡርጎስ ኮይኑ ይመርሕ ኣሎ። ኣብ ናይ ብሉጽ መንእሰይ ድማ ኮሎምቢያዊ ሳንቲያጎ ቡትራጎ ቀዳማይ ኮይኑ ይቕልስ ኣሎ። ብጋንታ ኢኒዮስ፣ ቦራን EF ኤዱኬሽን ድማ ካብ ቀዳማይ ክሳብ ሳልሳይ ዘሎ ደረጃ ሒዘን ኣለዋ። ራብዓይ መድረኽ ቮልታ ቡርጎስ ዓርቢ 5 ነሓሰ ተቐዳደምቲ ብዘካየድዎ ናይ 169 ኪሎ ሜተር ርሕቀት ዝሽፍን ውድድር ቀጺሉ ክካየድ እዩ። ሳዛካ ቱር 2022 ሓሙስ 4 ነሓሰ መጋረጅኡ ብወግዒ ከፊቱ። ኣብዛ ዝተኻየደት ቀዳመይቲ መድረኽ ድማ ተቐዳደምቲ 196.2 ኪሎ ሜተር ዝንውሓታ ውድድር እዮም ኣካይዶም። እዛ መድረኽ ሰለስተ ተረርቲ ዓቐበታት ሓኺራ ኣብ ጎልጎል ትዛዘም ብምንባራ ንናሽኳ ተቐዳደምቲ ከተርብሕ እዩ ትጽቢት ተገይርላ ነይሩ። ቻምፕዮን ኣፍሪቃ ኤርትራዊ ኣባል ባርዲያን ፋይዛን ሄኖክ ሙሉብርሃን ኣብዚ ውድድር ንኢጣልያዊ ወዲ ጋንቱ ፊሊፖ ዛና ኣብ ናይ ግዜ ኣብ ምዕዋት ክሰርሕ እዩ መደብ ሒዙ ዘሎ። ኣብ ናይ ጽርግያ ውድድራት ግን ብዘለዎ ናይ ቅጽበታዊ ውድድር ዓቕሚ ናይ መድረኽ ዓወታት ከመዝግብ ፍቓድ ተዋሂብዎ እዩ ናብዚ ውድድር ኣትዩ። ናብቲ ውድድር ምስ እንምለስ ኣብ መወዳእታ ኣብ ዝተገብረ ቅጽበታዊ ውድድር ቤልጂማዊ ሩኔ ሄርጎትስ ንውድድሩ ብ4 ሰዓትን 24 ደቂቕን ብምዝዛም ዕዉት ቀዳማይ መድረኽ ሳዛካ ቱር ኮይኑ። ቤልጂማዊ ጆን ሜንሰን ቼክ ሪፓብሊካዊ ሚካኤል ኩክሬለን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ዝሳተፍ ዘሎ ቻምፕዮን ኣፍሪቃ ኤርትራዊ ሄኖክ ሙሉብርሃን ድማ መበል 58 ደረጃ ሒዙ ውድድሩ ዛዚሙ። ኣብዛ ውድድር ሄኖክ ሙሉብርሃን ንዘውዲ ቻምፕዮን ኣፍሪቃ እትገልጽ ፍልይቲ ማልያ ባርዲያኒ ፋይዛና ለቢሱ እዩ ውድድሩ ኣካይዱ። በዚ መሰረት ብውህሉል ግዜ ቤልጂማዊ ሩኔ ሄረጎትስ ብ4 ሰዓትን 23 ደቂቕን 48 ካልኢትን ንሳዛካ ቱር ቀዳማይ ኮይኑ ይመርሕ ኣሎ። ጆን ሜንስ ብ5 ካልኢታት ድሒሩ ካልኣይ፣ ሚካኤል ኩክሬለ ድማ ብ8 ካልኢታት ድሒሩ ሳልሳይ ኮይኑ ይስዕቦ ኣሎ። ቻምፕዮን ኣፍሪቃ ኤርትራዊ ሄኖክ ሙሉብርሃን ድማ ካብ መራሒ ብ35 ካልኢታት ድሒሩ መበል 58 ደረጃ ሒዙ ኣሎ። ኣብ ናይ ነጥቢ ሩኔ ሆረገቱስ ብ28 ነጥቢ ቀዳማይ፣ ጆን ሜንስ ብ21 ነጥቢ ካልኣይ፣ ያን ካስፐር ድማ ብ19 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ጆን ሜንስ ብ14 ነጥቢ ኣንበሳ ዓቐብ ሳዛካ ቱር ኮይኑ ይመርሕ ኣሎ። ያን ካስፐር ብ13 ነጥቢ ካልኣይ፣ ሚካኤል ኩክሬለ ድማ ብ7 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ያን ካስፐር ቀዳማይ ኮይኑ ይመርሕ ኣሎ። ኣሌክሳንደር ታርልቶን ቲም ቫን ዳይክን ድማ ካልኣይን ሳልሳይን ኮይኖም ይስዕብዎ ኣለዉ። ካልኣይ መድረኽ ዛዛካ ቱር ዓርቢ 5 ነሓሰ ተቐዳደምቲ ብዘካየድዎ ናይ 189.3 ኪሎ ሜተር ርሕቀት ዝሽፍን ውድድር ቀጺሉ ክውዕል እዩ። ኤርትራዊ ኣትሌት ሃብቶም ሳሙኤል ኣብ ዝሓለፈ መዓልታት ኣብ ቻምፒዮን ዓለም ትሕቲ 20 ዓመት ኮሎምቢያ ኣብ ውድድር 5000 ሜትሮ ተሳቲፉ ንኢትዮጵያዊ ይሁነን ኤርትራዊ መርሃዊ መብራህቱን ተኸቲሉ ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ክኸውን ምኽኣሉ ዝዝከር እዩ። ኣትሌት ሃብቶም ሳሙኤል ትማሊ ኣብ ናይ 3000 ሜትሮ መጻረዪ ተሳቲፉ ናብ ፍጻመ ዘሕልፍ ውጽኢት ኣመዝጊቡ ኣሎ። ኣትሌት ሃብቶም ሳሙኤል ኣብቲ ናይ መጻረዪ ውድድር ኣብ ምድቡ ንኬንያዊ ኤድዊን ኪምሶንግ ተኸቲሉ ካልኣይ ደረጃ ሒዙ ናብ ፍጻመ ሰጊሩ ኣሎ። ብሓፈሻ ናብ ፍጻመ ሓሊፎም ካብ ዘለዉ ኣትሌታት ድማ ኣትሌት ሃብቶም ሳሙኤል በቲ ኣመዝጊብዎ ዘሎ ግዜ ብኬንያዊ ኤድዊን ኪምሶንግ ጥራይ ተበሊጹ ካልኣይ ኮይኑ ሓሊፉ። ናብ ፍጻመ ሓሊፎም ዘለዉ ኣትሌታት ዓርቢ 5 ነሓሰ ኣብ ውድድር ፍጻመ ክፋለሙ እዮም። ኣብ ናይ ሎሚ ዓመት ቱር ዱ ፍራንስ ብዘርኣዮ ብሉጽ ብቕዓት ዝበለጸ ተቐዳዳማይ ናይቲ ዙር ዝተሰምየ ቤልጂማዊ ኣባል ጋንታ ጃምቦ ቪዝማ ዎት ቫን ኣርት ኣብ ወርሒ መስከረም ኣብ ዝካየድ ቻምፒዮን ዓለም ኣብ ናይ ውልቂ ናይ ግዜ ክሮኖሜተር ከም ዘይሳተፍ ኣፍሊጡ። ዎት ቫን ኣርት ኣብ ቻምፒዮን ዓለም ኣብ ናይ ጽርግያ ኣብ ዝግበር ውድድር ኣተኪሩ ክሰርሕ ስለ ዝመረጸ እዩ ኣብቲ ናይ ክሮኖሜተር ከይሳተፍ መሪጹ ዘሎ። ኣብ ቻምፒዮን ዓለም ኣብ ዝግበር ናይ ጽርግያ ውድድራት ዝዕወቱ ተቐዳደምቲ ዓመት ምሉእ ብቀስተ ደበና ዝወቀበት ማልያ ወድዮም ከም ዝጻወቱ ዝፍለጥ ኮይኑ፣ ኣብ ናይ ክሮኖሜተር ዝዕወቱ ተቐዳደምቲ ግን ነታ ዝወድይዋ ቀስተ ደበና ማልያ ኣብ ክሮኖሜተር ኣብ ዝሳተፍሉ እዋን ጥራይ ከም ዝወድይዋ ዝፍለጥ እዩ። ኣብ ዝሓለፉ ክልተ ዓመታት ኢጣልያዊ ኣባል ኢኒዮስ ፊሊፖ ጋና ተዓዋቲ ክሮኖሜተር ቻምፒዮን ዓለም ኣብ ዝኾነሉ ኣጋጣሚ ዎት ቫን ኣርት ኣብ ክልቲኡ ውድድራት ካልኣይ ደረጃ ብምሓዝ ብሩር መዳልያ ዓቲሩ ምንባሩ ዝዝከር እዩ። ዎት ቫን ኣርት ኣብዚ ዓመተ ስፖርት ንሻምፒዮን ዓለም ክሮኖሜተር ፊሊፖ ዛና ኣብ ቶሪኖ ኣድሪያቲኮን ቱር ዱ ፍራንስን ኣብ ዝነበራ ናይ ክሮኖሜተር ውድድራት ስዒርዎ እዩ። ይኹን እምበር ዎት ቫን ኣርት ኣብ ቻምፒዮን ዓለም ኣብ ውድድር ጽርግያ ጥራይ እዩ ኣተኪሩ ክሰርሕ መሪጹ ዘሎ። ዎት ቫን ኣርት ኣብ ዝሓለፈ ዓመት ቻምፒዮን ዓለም ኣብ ናይ ጽርግያ ውድድር ምስ ወዲ ሃገሩ ሬሜኮ ኤቨነፐል ናይ ጋንታ ስራሕ ክሰርሑ ብዘይምኽኣሎም ቤልጅም ክትረኽቦ ትኽእል ዝነበረት መዳልያ ካብ ምርካብ ተዓንቂጻ እያ። ኤርትራዊ ፕሮፌሽናል ተቐዳዳማይ ኣባል ኢንተርማርሼ ዋንቲ ጎበርት ቢንያም ግርማይ ኣብ ዝሓለፈ እዋናት ብቀስተ ደበና ዝወቀበት ማልያ ቻምፒዮን ዓለም ሓደ መዓልቲ ክወድያ ባህጊ ከም ዘለዎ ገሊጹ ምንባሩ ዝዝከር እዩ። ቢንያም ግርማይ ዝሓለፈ ዓመት ኣብ ትሕቲ 23 ዓመት ቻምፒዮን ዓለም ካልኣይ ደረጃ ሒዙ ውድድሩ ምዝዛሙ ዝፍለጥ እዩ። ኣብዚ ናይ ሎሚ ዓመት ቻምፒዮን ዓለም ግን ቢንያም ግርማይ ኣብ ናይ ዓበይቲ ክወዳደር እዩ ትጽቢት ዝግበረሉ። ቤልጂማዊት ክለብ ኩዊክስቴፕ ኣልፋ ቪኒ ንቻምፒዮን ቤልጁም ቲም ሜሪለር፣ ያን ሂርትን ካስፐር ፔደርሰንን ኣፈሪማቶም። በዚ መሰረት ድማ እዞም ሰለስተ ሓያላት ተቐዳደምቲ ካብ ዝመጽእ ዓመት ኣትሒዞም ውድድራቶም ኣብ መሳርዕ እዛ ጋንታ ብምዃን እዮም ውድድራቶም ከሰላስሉ። ማርክ ካቨንዲሽ ሓዲግዎ ንዝኸይድ ቦታ ንምትካእ ናብ ኩዊክስቴፕ ተጸንቢሩ ዘሎ ሓያል ናይ ሽኳ ተቐዳዳማይ ቲም ሜሪለር ምስዛ ቤልጂማዊት ጋንታ ክሳብ 2025 ዘጽንሕ ውዕል ክፍርም እንከሎ፣ ካብ ኢንተርማርሼ ዋንቲ ጎበርት ዝተጸንበረ ያን ሂርትን ካብ ጋንታ ዲኤስኤም ዝመጽእ ዘሎ ካስፔር ፔደርሰን ድማ ንዝቕጽሉ ክልተ ዓመታት ምስዛ ጋንታ ንምውድዳር እዮም ክታሞም ኣንቢሮም ዘለዉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።